እዎ፣ ብሽክለታ እኮ ካብ ምሻሎ ካብ ብንእሽተይ ከለኹ እንደ ዝፈቱ ነይረ። ካብ ብንእሽተይ ከለኹ ፋዘር ብሽክለታ ገዚእለይ ነይሩ ማለት እዩ፣ ንእሽተይ ሳይክል። ብኣ ንላመድ ንላመድ ነይርና ማለት ዓባይ ሳይክል ገዚእና። ኣብ ገዛውትና ኸዓ ማለት ብዙሓት ኮሳተረ ገለ ነይሮም። ናቶም ጽልዋ እዩ ማለት እዩ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ንኽጅምር መዓልታት ተሪፍዎ ኣሎ። ተቐዳደምቲ ከም መዳለዊ ነቲ ዝዓበየ ውድድር ክጥቀምሉ ዝጸንሑ ክራይተሪዩም ዶፊነን ዙር ስዊዝን እውን መጋረጅኦም ዓጽዮም ብምህላዎም ድማ ተቐዳደምቲ ኣብዚ ግዜ ሙሉእ ኣድህቦኦም ኣብ ምድላው ቱር ደ ፍራንስ ተጸሚዶም ይርከቡ። ናይዚ እዋን ዝበለጹ ተቐዳደምቲ ዓለምና ኣብቲ 5 ሓምለ ዝፍልም ቱር ደ ፍራንስ ኣብ መበገሲ ሕንጻጽ ክርከቡ ትጽቢት ይግበር። ታደይ ፖጋቻ፣ ዮናስ ቪንጌጋርድ፣ ሬሜኮ ኤቨነፐል 27 ሓምለ ኣብ ፓሪስ ኣብ ፖድየም ክድይቡ ትጽቢት ዝግበረሎም ተቐዳደምቲ እዮም። ካብዞም ሰለስተ ተቐዳደምቲ ብተወሳኺ ከም ጃኦ ኣልሜዳ፣ ፕሪሞዝ ሮግሊች፣ ማቲዮ ጆርጊንሰንን ፍሎሪያን ሊፖቪትዝን እውን ካብቶም ኣብ ፖድየም ንምድያብ ክቃለሱ ትጽቢት ዝግበረሎም ተቐዳደምቲ እዮም። ስሎቬንያዊ ታደይ ፖጋቻ ናይ ዝሓለፈ ዓመት ክብሩ ንምዕቃብ ናብ ቱር ደ ፍራንስ ዘምርሕ ተቐዳዳማይ እዩ። ብዘይካዚ ተዓዋቲ ኣርባዕተ ናይ ግራንድ ቱር ውድድራት ዝኾነ ታደይ ፖጋቻ ወናኒ ቀስተ ደመናዊት ማልያ ሻምፒዮን ዓለም ኣብ ርእሲ ምዃኑ ኣብ ናይ UCI ደረጃታት እውን ዛጊት ኣብ ቅድሚት እቲ ኮረሻ ተኾይጡ ዘውርዶ ሰብ ስኢኑ ዘሎ ተቐዳዳማይ እዩ። ፖጋቻ ኣብዚ ንራብዓይ ዓመቱ ንምዕዋት ዝኣትዎ ቱር ደ ፍራንስ ካብ ናይ ዝሓለፈ ዓመት ቁመንኡ ከይነከየ እዩ ተመሊሱ ዘሎ። ዝሓለፈ ሰሙን ዝተዛዘመ ክራይተሪዩም ዶፊነ ድማ ብስታይል ክዕወተሉ እንከሎ ብሉጽ ናይ ጽድያ ናይ ክላሲክ ውድድራት እውን እዩ ኣስተማቒሩ። ነዚ ኩሉ ኣብ ግምት ብምእታው ድማ እቲ ንናይ ሎሚ ዓመት ቱር ደ ፍራንስ ክዕወተሉ ብቐዳምነት ዝሕጸ ተቐዳዳማይ ይገብሮ። ፖጋቻ ኣብ ቱር ደ ፍራንስ ሓሙሽተ ግዜ ተሳቲፉ ኣሎ። እቲ ዝበለጸ ደረጅኡ ኣብዚ ውድድር ድማ ኣብ 2020፣ 2021 ከምኡ ድማ ዝሓለፈ ዓመት ዝሓዞ ቀዳማይ ደረጃ እዩ። ፖጋቻ ኣብዚ ናይ ውድድር ዓመት 11 ናይ ወርልድ ቱር መለክዒ ዘለዎም ውድድራት ተዓዊቱ እዩ ናብ ቱር ደ ፍራንስ ኣቕኒዑ ዘሎ። ዴንማርካዊ ዮናስ ቪንጌጋርድ እቲ ናይ ቀረባ ተቐናቓኒ ታደይ ፖጋቻር እዩ። ንቱር ደ ፍራንስ ክልተ ግዜ ክዕወተሉ ዝኸኣለ ቪንጌጋርድ ኣብ ክልተ ኣጋጣሚታት እውን ንፖጋቻ ተኸቲሉ ካልኣይ ተርታ ሒዙ እዩ። እዚ ማለት ድማ ኣብ ቱር ደ ፍራንስ ኣብ ኣርባዕተ ኣጋጣሚታት ዝተወዳደረ ዮናስ ቪንጌጋርድ ካብ ቀዳሞት ክልተ ወጻኢ ውድድሩ ዛዚሙ ኣይፈልጥን። ኣብ ፓሪስ ኒስ ድሕሪ ዘጋጠሞ መውደቕቲ ብመንገዲ ክራይተሪዩም ዶፊነ እዩ ናብ ውድድር ተመሊሱ። ካብ መሃረምቱ ሓውዩ ኣብቲ ብንኡስ ቱር ደ ፍራንስ ዝጽዋዕ ክራይተሪዩም ዶፊነ ኣብ ዝኣትዎ ድማ ንፖጋቻ ስዒቡ ካልኣይ ተርታ ብምሓዝ ኣብ ወርሒ ሓምለ ምስ ሙሉእ ቁመኑ ክርከብ ከም ዝኽእል ዘእንፈተ ብቕዓት ኣንጸባሪቑ ወጺኡ። ጋንቱ ቲም ቪዝማ ኣብ ቱር ደ ፍራንስ ክውክልዋ ኣጽሒፋቶም ዘላ ሸሞንተ ተቐዳደምቲ እቶም ሰለስተ ኣቐዲሞም ናይ ግራንድ ቱር ዓወት ተጎናጺፎም ዝፈልጡ እዮም። ወዲ 28 ዓመት ዮናስ ቪንጌጋርድ ኣብ ቱር ደ ፍራንስ ኣርባዕተ ግዜ ክወዳደር እንከሎ እቲ ዝበለጸ ደረጅኡ ድማ ኣብ 2022 ከምኡ ድማ ኣብ 2023 ኣከታቲሉ ወናኒ ብጫ ማልያ ዝኾነሉ ኣጋጣሚ እዩ። ቪንጌጋርድ ኣብዚ ናይ ሎሚ ዓመት ውድድር ኣብ ክልተ ናይ ወርልድ ቱር መለክዒ ዘለዎም ውድድራት ተዓዊቱ። እቲ ዝበለጸ ናይ ወርልድ ቱር ደረጃኡ ናይዚ ዓመት ኣብ ክራይተሪዩም ዶፊነ ዝሓዞ ካልኣይ ደረጃ እዩ። ቪንጌጋርድ ኣብዚ ዓመት ኣብ መጀመርያ ነቲ ኣብ ፖርቱጋል ዝካየድ ቮልታ ኣልጋርቬ ብውሉል ግዜ ከም ዝተዓወተሉ ኣይርስዕን። ድሕሪ 1976 ዝኾነ ቤልጅማዊ ተቐዳዳማይ ንቱር ደ ፍራንስ ተዓዊቱሉ ዝፈልጥ የለን። ቤልጅማዊ ሬሜኮ ኤቨነፐል ኣብ ካልኣይ ዓመት ሱታፊኡ ኣብ ቱር ደ ፍራንስ ነቲ ናይ 50 ዓመታት ታሪኽ ንምቕያር ክኣቱ እዩ። ተዓዋቲ ኦሎምፒክ ፓሪስ ናይ ጽርግያን ናይ ግዜን ከምኡውን ዝቐልጠፈ ተቐዳዳማይ ዓለምና ዝኾነ ሓለቓ ጋንታ ሱዳል ኩዊክስቴፕ ሬሜኮ ኤቨነፐል ዝሓለፈ ዓመት ኣብቲ ዓቢ ተመክሮ ዝቐሰመሉ ብኹሉ ሱታፊኡ ኣብ ቱር ደ ፍራንስ ንፖጋቻን ቪንጌጋርድን ተኸቲሉ ሳልሳይ ደረጃ ሒዙ ኣብ ፖድየም ምድያቡ ኣይርሳዕን። ሎሚ ዓመት ድማ ኤቨነፐል ካብ ናይ ዝሓለፈ ዓመት ዝሓሸ ደረጃ ምስ ማልያ ብሉጽ መንእሰይ ሒዙ ዝዛዝመሉ ውድድር ክኾነሉ ተተስፊኡ ኣሎ። ካብቲ ልዕሊ 6 ወርሒ ዝወሰደ ናይ ተሃድሶ ግዜኡ ሓውዩ ናብ ውድድር ካብ ዝምለስ ዝሓሸ ብቕዓት ወኒኑ ኣሎ። ኣቐዲሙ ኣብ ዘካየዶም ዙር ሮማንድን ክራይተሪዩም ዶፊነን ኣብ ክልቲኡ ምስ ብሉጻት ሓሙሽተ ከይወጸ እዩ ውድድሩ ዛዚሙ። ብዘይካዚ ኣብዞም ክልተ ውድድራት ንዝነበራ ናይ ውልቂ ናይ ግዜ ውድድራት እውን ቀዳማይ ኮይኑ ተዓዊትለን። እተን ኣብ ዓቐብ ዝድይባ የእጋሩ ግን ቅድሚ ምጅማር ቱር ደ ፍራንስ ዝተወሰነ ልምምዳት ክሓቶ እየን። ወዲ 25 ዓመት ኤቨኖፐል ኣብ ቱር ደ ፍራንስ ሓንሳብ ክሳተፍ እንከሎ ኣብ በኹሪ ስታፊኡ ድማ ዝሓለፈ ዓመት ሳልሳይ ደረጃ ሒዙ። ኤቨኖፐል ኣብዚ ዓመት ኣብ ሰለስተ ውድድራት ክዕወት እንከሎ ካብዚ እቶም ክልተ ናይ ወርልድ ቱር መለክዒ ዘለዎም ውድድራት እዮም። ኣብ ክራይተሪዩም ዶፊነ ኣብ ናይ ግዜ ራብዓይ ደረጃ ክሕዝ እንከሎ ሓንቲ ናይ መድረኽ ዓወት ድማ ሰኒዱ። ኣብ ዙር ሮማንዲ ብግዜ ሓምሻይ፣ ኣብ ሓንቲ መድረኽ ድማ ቀዳማይ። ኣብ ሌጅ ባስቶን ሌጅ መበል 59፣ ኣብ ፍሌቸ ዋሎን ታሽዓይ፣ ኣብ ኣምስተል ጎልድ ሬስ ሳልሳይ ተርታ ሒዙ፣ ኣብ ብራት ስፓጀል ድማ ቀዳማይ ኮይኑ ተዓዊቱ። ፖርቱጋላዊ ጃኦ ኣልሜዳ ንቱር ደ ፍራንስ ክዕወትሉ ብራብዓይ ደረጃ ተሓጽዩ ዝርከብ ተቐዳማይ እዩ። ኣልሜዳ ከም ኤቨኖፐል ዝሓለፈ ዓመት ንፈለማ ግዜ ኣብ ቱር ደ ፍራንስ ክወዳደር እንከሎ ራብዓይ ደረጃ ሒዙ እዩ ተስፋ ዘለዎ ደረጃ ሒዙ ወጺኡ። ኣልሜዳ ከም ናይ ዝሓለፈ ዓመት ንታደይ ፖጋቻ ክሰርሕ ምዃኑ ፍሉጥ እኳ እንተኾነ፣ ምሕጋዝ ፖጋቻ ግን መድረኽ ካብ ምዕዋት ኣይክዓግቶን እዩ። እዚ ናቱ ጋንታ መሪሑ ክወዳደር ዓቕሚ ኣጥርዩ ዝርከብ ተቐዳማይ ኣብዚ ናይ ውድድር ዓመት ንሰለስተ ዓበይቲ ውድድራት ማለት ንዙር ሮማንዲ፣ ዙር ስዊዝን ኢትዙልያ ባስኪ ካንትርን ብናይ ግዜ ቀዳማይ ኮይኑ ተዓዊቱ ኣሎ። ኣልሜዳ ኣብ ናይ GC ውድድር ንኤቨኖፐልን ሮግሊችን በሊጽዎም ዝረአ ድማ ኣገራሚ ኣይክኸውንን እዩ። ኣልሜዳ ኣብዚ ዓመት ኣብ ሓሙሽተ ናይ ወርልድ ቱር መለክዒታት ዘለዎም ውድድራት ቀዳማይ ኮይኑ ተዓዊቱ። ንዙር ስዊስ ሰለስተ ናይ መድረኽ ዓወት ሓዊሱ ተዓዊቱ ኣሎ። ኣብ ዙር ሮማንዲ ብውህሉል ግዜ ቀዳማይ፣ ኣብ ኢትዙልያ ባስኪን ቮልታ ካታሎንያን ክልተ ናይ መድረኽ ዓወት ሓዊሱ ተዓዊቱ ኣሎ። ብዘይካዚ ኣብ ቮልታ ኣልጋርቬ፣ ኣብ ቮልታ ኮሚኒታን ብውህሉል ግዜ ካልኣይ ደረጃ ሒዙ ውድድሩ ዛዚሙ። ንስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ተሪፋቶ ዘላ እንኮ ናይ ግራንድ ቱር ዓወት ቱር ደ ፍራንስ እያ። እዚ ሓሙሽተ ናይ ግራንድ ቱር ዓወታት ዘለዎ ተቐዳማይ ሓደ ካብቶም ንቱር ደ ፍራንስ ናይዚ ዓመት ክዕወትሉ ኣብ ዝርዝር ሕጹያት ዝሰፈረ ተቐዳማይ እዩ። እዚ ኣብ ናይ ሳምንታት ናይ መድረኽ ውድድራት ኣድማዒ ምዃኑ ዝእመነሉ ተቐዳማይ ዝሓለፈ ሰለስተ ናይ ቱር ደ ፍራንስ ሱታፌኡ ክዛዝሞ ኣይከኣለን። ኣብቲ ዝሓለፈ ወርሒ ብዓወት ኣባል ቲም ቪዝማ ሳይሞን ያተስ መዛዘሚ ዝገበረ ጂሮ ዲ ኢታልያ እውን እዚ ዕድለኛ ተቐዳማይ ብዘጋጠመ መውደቕቲ ውድድሩ ክዛዝም ኣይከኣለን። ኣብ ክለቡ ቦራ ብመንእሰይ ተቐዳማይ ፍሎሪያን ሊፖቪትስ ጸቕጢ ይመጾ ብምህላዉ ድማ ሓደ ካብቶም ኣብ ትሑት ቁመና ኮይኑ ናብ ቱር ደ ፍራንስ ኣቕኒዖም ካብ ዘለዉ ተቐዳደምቲ ይገብሮም። ሮግሊች ኣብ ቱር ደ ፍራንስ ኣብ ሽዱሽተ ውድድራት ክሳተፍ እንከሎ እቲ ዝበለጸ ደረጅኡ ድማ ኣብ 2020 ዝሓዞ ካልኣይ ደረጃ እዩ። እዚ ተቐዳማይ ኣብዚ ዓመት ኣብ ሰለስተ ናይ ወርልድ ቱር መለክዒታት ዘለዎም ውድድራት ቀዳማይ ኮይኑ ተዓዊቱ ኣሎ። ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትስ ነቲ ኣቐዲምና ስሙ ዘልዓልናዮ ፕሪሞዝ ሮግሊች ናይ ዶሞስቲክ ስራሕ ክዓዪ ትጽቢት ዝግበረሉ ተቐዳማይ እዩ። ኣብ ዝሓለፉ ውድድራት ዘንጸባረቖም ብቕዓት ድማ ሓደ ካብቶም ምስ ብቕዓቶም ናብ ቱር ደ ፍራንስ ኣቕኒዖም ዝርከቡ ተቐዳደምቲ ይገብሮም። እዚ ተቐዳማይ ኣብዚ ዓመት ኣብ ሰለስተ ወርልድ ቱር ውድድራት ክዝውር እንከሎ ኣብ ኩሎም ድማ ምስ ቀዳሞት ኣርባዕተ ብምዃን ውድድሩ ፈጺሙ። ብርክት ዝበሉ ወገናት ድማ ፍሎሪያን ሊፖቪትስ ሓደ ካብቶም ኣብ ናይ ምሉጽ መንእሰይ ኣብ ዝግበር ቅልስ ልዑል ተወዳዳርነት ከርእዩ ትጽቢት ዝግበረሎም ተቐዳደምቲ እናበሉ ይጽውዕዎ። ንናይ ፖድየም ዓወት እውን ከም ብዳርክ ሆርስ ዝግለጽ እዩ። እዚ ተቐዳዳማይ ሎሚ ዓመት እዩ ንፈለማ ግዜ ናይ ቱር ደ ፍራንስ ሕሳቡ ክኸፍት። ቅድሚ ሕጂ ኣብቲ ውድድር ተሳቲፉ ይፈልጥን እዩ። ሊፖቪትስ ኣብዚ ዓመት ዝኾነ ዘመዝገቦ ዓወት እኳ እንተዘየለ፣ ኣብ ክራይቶሪየም ዶፊነ ሳልሳይ፣ ኣብ ኢትዙልያ ባስኪ ራብዓይ፣ ኣብ ፓሪስ ኒስ ድማ ኣብ ናይ ግዜ ውድድራት ካልኣይ ተርታ ሒዙ ውድድሩ ፈጺሙ። ኣባል ቲም ቪዝማ ኣሜሪካዊ ማቴዮ ጆርጊንሰን፣ ዮናስ ቪንጊጋርድ ሳልሳይ ናይ ቱር ዓወቱ ንምምዝጋብ ኣብ ዝኣትዎ ውድድር ልዑል ተራ ክጻወት ዝሕተት ተቐዳዳማይ እዩ። ኣብ ናይ መድረኽ ውድድራት ደሓን ዝኾነ ክብረ ወሰን ዘለዎ ኣሜሪካዊ ማቴዮ ጆርጊንሰን ኣብ ዝሓለፉ ክልተ ዓመታት ንፓሪስ ኒስ ክዕወተሉ እንከሎ፣ ዝሓለፈ ዓመት ድማ ኣብ ክራይቶሪየም ዶፊነ ሳልሳይ ደረጃ ሒዙ። ይኹን ግን ማቴዮ ጆርጊንሰን ምስ ምሉእ ዓቕሙ ኣብ ናይ ሎሚ ዓመት ቱር ደ ፍራንስ ኣብ ትሕቲ ጽላል ቪንጌጋርድ ብምዃን እዩ ውድድራቱ ከሳልጥ። ኣብ ግዜ ውድድር ቪንጌጋርድ ዝኾነ ጸገማት ምስ ዘጋጥሞ ግን ጆርጊንሰን ከም ተጠባባቒ ኮይኑ ንቪዝማ ናብ ጎደና ዓወት ክመልሳ ዝኽእል ተቐሪቡ ዘሎ ተቐዳማይ እዩ። ወዲ 25 ዓመት ጆርጊንሰን ኣብ ቱር ደ ፍራንስ ኣብ ሰለስተ እዋናት ክሳተፍ እንከሎ፣ እቲ ዝበለጸ ደረጃኡ ድማ ኣብ ዝሓለፈ ዓመት ዝሓዞ ሻምናይ ተርታ እዩ። ጆርጊንሰን ኣብዚ ዓመት ኣብ ሓደ ናይ ወርልድ ቱር መለክዒ ዘለዎ ውድድር ቀዳማይ ኮይኑ ተዓዊቱ። ኣብ ክራይቶሪየም ዶፊነ ሻድሻይ፣ ኣብ ቱር ፍላንደርስ መበል 47፣ ኣብ ድዋርስ ዶር ፍላንደርስ ራብዓይ፣ ኣብ ገንት ወቨልገም መበል 30፣ ኣብ ኢስሪ ሳክሶ ክላሲክ ድማ ታሽዓይ፣ ኣብ ፓሪስ ኒስ ድማ ቀዳማይ ደረጃ ሒዙ። ኣባል ቲም ቪዝማ ብሪጣንያዊ ሳይሞን ያተስ ዋላ እኳ ዝሓለፈ ወርሒ ንጂሮ ዲ ኢታልያ ይተዓወተሉ፣ ኣብዚ ናይ ሎም ዓመት ቱር ደ ፍራንስ ግን ንዓወት ቪንጌጋርድ ዝሰርሕ ተቓዳማይ እዩ። 32 ዓመቱ መሊኡ ዝርከብ ሳይሞን ያተስ ኣቐዲሙ ኣብ ዙር ፈረንሳ ኣብ ሸውዓተ ዓመታት ዝተወዳደረ ተቓዳማይ እዩ። እቲ ዝበለጸ ደረጃኡ ድማ ኣብ 2023 ዝሓዞ ራብዓይ ደረጃ እዩ። ሳይሞን ያተስ ኣብዚ ዓመት ንጂሮ ዲ ኢታልያ ክዕወተሉ እንከሎ ኣብ ቮልታ ካታሎንያ ታሽዓይ፣ ኣብ ቶሪኖ ኣድሪያቲኮ ድማ መበል 14 ተርታ ዝሓዘ ተቓዳማይ እዩ። ኣባል ኤፍ ኤዱኬሽን ሪቻርድ ካራፓዝ ኣብ ግዜ ናይ ዓቐብ ውድድራት ብዝፍንዎ መጥቃዕትታት ስግኣት ብሉጻት ናይ ግዜ ተቓዳደምቲ ክኸውን ዝረአ ተቓዳማይ እዩ። ካራፓዝ ኣብቲ ዝሓለፈ ወርሒ ዘካየዶ ጂሮ ዲ ኢታልያ ናይ መድረኽ ዓወት ምምዝጋቡ ዝዝከር እዩ። ሪቻርድ ካራፓዝ ብደቂ ጋንቱ ኣየርላንዳዊ ቤን ሄልን ኣሜሪካዊ ኔልሰን ፓውሎስን እናተሓገዘ ንምውናን ብጫ ማልያ ቱር ደ ፍራንስ ናይዚ ዓመት ክቃለስ እዩ። ዝሓለፈ ዓመት ወናኒ ማልያ ኣንበሳ ዓቐብ ዙር ፈረንሳ ኮይኑ ውድድሩ ዝወደአ ካራፓዝ ሎሚ ዓመት እውን ኣብ ብጫ ማልያ ምስ ዘይሰልጦ ኣንፈቱ ናብታ ኤርትራዊ ኦሎምፒካዊ ዳንኤል ተኽለሃይማኖት ንኣርባዕተ መዓልታት ተኸዲንዋ ዝነበረ ቀያሕ ነጠብጣብ ማልያ ኣንበሳ ዓቐብ ክገብር እዩ። ኣብ ቱር ደ ፍራንስ ኣብ ኣርባዕተ ኣጋጣሚታት ዝተወዳደረ ካራፓዝ እቲ ዝበለጸ ደረጅኡ ኣብቲ ውድድር ኣብ 2021 ዝሓዞ ሳልሳይ ደረጃ እዩ። ኣብዚ ዓመት ሓንቲ ናይ ወርልድ ቱር መለክዒ ዘለዋ ናይ ጂሮ ዲ ኢታልያ መድረኽ ዝተዓወተ ካራፓዝ ኣብ ጂሮ ዲ ኢታልያ ብውህሉል ግዜ ሳልሳይ፣ ኣብ ቮልታ ካታሎንያ 10ይ፣ ኣብ ቶሪኖ ኣድሪያቲኮ መበል 18፣ ኣብ ስትራንደ ቢያንከ ድማ መበል 78 ደረጃ ዝሓዘ ተቐዳዳማይ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።